ኤርትራና ብሰላማዊ ሰልፊ ተሳቲፎም ኣለዉ ስለምንታይ ዝብል ክንርኢና ሰላም ይምፃእ ውግእ ደው ይበል ዝብል ዓብይ ጎስጓስ ተጀሚሩሎ ከምኡ ነዚ ውልቀ ሰብ ዝሓዘ 20,000 ሽልማት ከም ዘለዎ ተነጊሩሎ ዝብሉን ካልእ ሓፀርቲ ሓበሬታታት ክንርኢና ሳሙኤል ኣታምሳይ ፅንሖ ከምቲ ልሙድ ላይክ ጌርኩም ጀምሩ ላይክ ኣይትረስዑ ሌትስ ጎ ጋይስ ናይ መጀመርያ ሓበሬታ ብኣሜሪካ ክንጅምር ዝትሪእዎ ዘለኹም ውልቀ ሰብ ንመሓዝ ዝተሓባበረ $20,000 ሽልማት ኣለዎ ዝብል ሓበሬታ ዝወፀ እዩ ናይዚ ምክንያት ከዓ ዝትሪእዎን እዘን ትሪእዎን ዘለኹም ደቁ ወይ ሰለስተ ደቁ ቀቲሉ ዝተሰወረ ሰብኣይ ምዃኑ ተገሊጹ ዘሎ ማለት እዩ ፖሊስ ንሰለስተ ንኣሽቱ ኣዋልድ ደቁ ከም ዝቀተለ ዝኣመኑሉ ሰብኣይ ክሳብ ሕጂ ይደልይዎ ከም ዘለዉ እዩ ተሓቢሩ ዘሎ እዚ ወዲ 32 ዓመት ደከር ንጓል 9 ዓመት 8 ዓመት ከምኡን 5 ዓመት ኣዋልድ ብምቕታል ብጭውያን ቀዳማይ ደረጃ ቅትለት ተኸሲሱ ይድለ ከም ዘሎ ክፍሊ ፖሊስ ወናቺ ግዛት ዋሽንግተን ይሓቢሩ ዘሎ ሰበስልጣን ተሃገር እዚ ደገደገ ዘብዝሕ ዝበልዎ ደከር ዝተባሃለ ዘሎ ወታደራዊ ታዕሊም ተጠቂሙ ናብ ኣኽራን ወፂ ክኸውን ከም ዝኽእል እውን እዮም ገሚቶም ዘለዉ ንሱ ኣብ ርሑቕ ክፋላት ናይቲ ኣኽራንን ኣግራብ ዝበዝሖ ግዛትን ተሓቢኡ ከም ዘሎ እዚ ድማ ነቲ ምድላዩ ኣፀጋሚ ከም ዝኾነ እዩ ፖሊስ ገሊጹ ዘሎ ፖሊስ እንተተጸጊዕ ካየሩ የሓደጋ ከውርድ ከም ዝኽእል ብምግላጽ ዛጊት ስለምንታይ ከምኡ ዓይነት ሓደጋ ፈጺሙ ዝብል ነገር ግን ክሳብ ሕጂ እዋን ኣይተገልጸን ዘሎ እዘን ሰለስተ ቆልዑ ኣብ መጀመርያ ናይ ሶም እዚ ኣብ ርሑቕ መዓስከር ተዓጽየን ሰኣን ኣየር ከም ዝሞታየን ፖሊስ ገሊጹ ዘሎ ማለት እዩ ኣደና ይዘን ቆልዑ ከም ዝገለጸቶ እዚ ሚስተር ካድር ዝተባሃለ ነተን ኣዋልድ ወሲዱ ናብኣ ክመልሰም ዘይምኽኣሉ ካብ 30 ጉንበት ጀሚሩ ከም ዝጠፍአ ወይ ክድለ ከም ዝጸንሐ እዩ ገሊጻ ዘላ ብቴሌፎን ዓጺዋ ብሓፈሻ ርክቡ ምስታደ ኣቋሪጹ ምጽንሑ እዩ ተገሊጹ ዘሎ ድሕሪ ቁሩብ መዓልታት ግን ብዕለት 2 ሰነ ፖሊስ ሪሳታት ናይ ዘን ኣዋልድ ኣብ ጥቃት ማዓስከር ከም ዝረኸበ እዩ ተሓቢሩ ዘሎ ንብረት ብሓፈሻ መኪና ናቱ ካልእ ሞባይላት ናቱ እውን ኣብቲ ከባቢ ከም ዝረኸበ እዩ ተሓቢሩ ዘሎ እዚ ቅድሚ ሕጂ እውን ን2 ወርሒ 3 ወርሒ ዝኣክል ኣብ በረኻ ከም ዝቕመጥ ወይ በቲ ዝተምሃሩ ናይ ውትድርና ዓቕሚ ኣብ በረኻ ይቕመጥ ከም ዝነበረ ን2 ወርሒ 3 ወርሒ ይጠፍእ ከም ዝነበረ እዩ ዝግለጽ ዘሎ ማለት እዩ ስለዚ እዚ ክእለት ተጠቂሙ ኸኒ ኣብቲ በረኻታት ናይቲ ከተማ ይነብር ከም ዘሎ እዩ ፖሊስ ገሊጹ ዘሎ ነዚ ንምሓዝ ከዓኒ ኣገልግሎት ማርሻል ኣሜሪካ ትማሊ ረቡዕ ንሚስተር ደከር ንመሓዝ ዝሓግዝ ሓበሬታ ዝሃበ ሰብ $20,000 ሽልማት ከም ዝህቦ ኣፍሊጡ ኣሎ We are getting a fuller picture of Travis Decker, the man whose life appeared to be falling apart with mental illness, homelessness, and the inability to hold down a job. She really feels that the system let her children down. ናብ ከላ ሓበሬታ ካብ ኣሜሪካ ከይወፅና ኮልና ኸኒ ትማሊ ኣብ ሎስ አንጀለስ ካሊፎርኒያ ዓብይ ሰላማዊ ሰልፊ ተኻይዱ ነይሩ ከም ትሪእዎ ዘለኹም ከኒ ክሳብ ፖሊስ ምስ ህዝቢ ግጭት እዩ ተኻይዱ ማለት እዩ ብዙሓት ሰባት ክጉድኡ ክኢሎም ብዙሓት ፖሊስ እውን ከምኡ ብዙሕ ንብረት እውን ክዓኑ ክኢሉ እዩ እዚ ትሪእዎ ዘለኹም ብኣንጻር ስደተኛታት ዝኸይድ ዘሎ ብኣሜሪካዊ ብሓፈሻ ICE ዝተገብረ ምቁዋም እዩ ማለት እዩ በዚ ካብ ብዙሓት ሰባት ኣብዚ ሎስ አንጀለስ ከም ዝተረኽቡ ዓብይ ሰላማዊ ሰልፊ ከም ዝነበረ ከም ትሪእዎ ዘለኹም ኣብ ሞንጎ ህዝብን ፖሊስን ግጭት ከም ዘጋጠመ ብዙሕ ሰብ እውን ከም ዝተጎደ እዩ ዝሕበር ዘሎ ማለት እዩ ምስ ዝተሓሓዙን ኣብዚ ሰላማዊ ሰልፊ ኤርትራውያን ዝተረኽብሉ ኣጋጣሚ ነይሩ ናይዚ ምክንያት ከዓኒ ኣብ ዝሓለፈ ውሕዳት መዓልትታት ዶናልድ ትራምፕ ዘውፅኦ ሓድሽ ሕጊ ነይሩ እዚ ከዓኒ ናይ 12 ሃገራት ቪዛ ዝኸልከለን ወይ ከዓ ናብ ኣሜሪካ ንኸኣትዋ እገዳ ዝገበረለን 12 ሃገራት ኣለዋ በዚ ከዓኒ ሓንቲ ኤርትራ ትርከበን እያ ማለት እዩ ስለዚ ኣብዚ ናይ ሎስ አንጀለስ ዝነበሩ ወይ ነበርታ ሎስ አንጀለስ ዝኾኑ ኤርትራውያን እውን ኣብ ሰላማዊ ሰልፊ ተረኺቦም ንኤምቢሲ እዛ ትሪእዋ ዘለኹም ምሕረት ዝተባሃለት ንኤምቢሲ ዝሃበቶ ቃል ነይሩ እዚ ከዓኒ ምስ ስድራና ንኸይንራኸብ እዩ ዝኸልክለና ዘሎ ብምባል እዚ ከዓ ፍትሓዊ ከም ዘይኮነ ኣብ ኤንቢሲ ዝሃበቶ ቃል ይገልጽ ኣሎ ማለት እዩ በዚ ብዙሓት ተቃወምቲ ወፂኦም እውን ልክዕ ከምዝናታ እዚ ዝተገብረ ወይ ብሓፈሻ ነዘን 12 ሃገራት እውን ዝውክሉ ብዙሓት ሰባት ኣብ ሰላማዊ ሰልፊ ከም ዝተረኸቡ እዩ ዝሕበር ዘሎ ማለት እዩ ካልእ ምናልባት ካብ ኣሜሪካ ከይወፅና ወይ ከይተንከፍናዮ ክንሓልፍ ዘይደሊ ኣብ ዝሓለፈ ውሕዳት መዓልትታት ጀሚሩ ዓለም ዘዛረብ ዝነበረ ፍቕሪ ትራምፕ ከምኡውን ማስክ ኣብዚ ሕጂ እዋን ናብ ፅልእን ፀርፍን ከም ዝኸደ ማዕከናት ዜና እውን መዛረቢ ማዕከናት ዜና ኮይኑ ዘለውን ኣርእስቲ ከም ዝኾነ ፈሊጥኩም ኣለኹም ኣብ ሞንጎ እቲ ዝሃብተመ ናይ ዓለምና ከምኡውን እቲ ዝሓየለ ንበሎ 2 ቢልዮነራት እዮም ስለዚ ትራምፕ ዝሓየለ ናይ ዓለምና ከምኡውን ዝሃብተመ ናይ ዓለምና ኤሎን ማስክ ኣብ ሞንጎ ክልቲኦም ዝነበረ ፍቕሪ ኣብዚ ሕጂ እዋን ናብ ፅልእን ባእስን ከም ዝኸደ ክትሪእዎ ቀኒኹም ኣለኹም 2 ቢልዮነራት ብሓሙስ ኣብ ዝውንኖ ነናቶም ማሕበራዊ መራኸቢታት ነቐፌታትን ፀርፍን ክዳረበዩ ጀሚሮም ትራምፕ ንማስክ ኣእምሮኡ ስሒቱሎ ብምባል ክገልጾን ከለዉ ማስክ እውን ብወገኑ ኮንግረስ ትራምፕ ካብ ስልጣኑ ክኣልዮ ከም ዝተሰማምዐ ገሊጹ ነይሩ ማለት እዩ
بزيكا زون ترامب مس حدا بجبن صوتاو نقد دك أنستيو زي تخصصوا الكسب كتحزون فتينو نيرو مالتيو بجيكا زي بزي بايون كعوت هاي كل نيرو حفشاق عند معوتيو أنا بمبالون إيلون ماسك ترامب قلت نيرو أي مسجنني ونبلو نيرو سلزي استفلاليو ملستات مخا أبو حد ساعاتيو ملستات نيرو مالتيو كسب زي حجوانون مونغو خلتيهم زلوا بأسي ستيل غتصلي زلوا مع كنا زينا خاني قندي أرستان جيرانو يزاربال لو مالتيو مخناتو تزحت على فقر سلازخنا تزنبرة مجمرة بممرات نبرة فقر ريخم ويخم أمونغو خلتيهم زنبرة مود داس ريخم ويخم سلازي دحر زنبرة ممرات كاني أب إيلون ماسك زقات أمو خسارة إيفن ترامبون دقات أمو خسارة كم تزحسبوا لهم كم تزحسبوا بزوح نجار دي كذا نيرو سلازي أبز حجوا أنك فاينالي ناب تصلي متير لو مالتي أبو حداتا وارح ويعمد كامل أخلو ياب كم زعينة شجرات آتيهم زلو سلازي نايزيهم كلتيهم كي تنقفنا يوم كحلف سلازي للوخي أبز حجوان كأندي مزارب معكنا زينا خوين زلو فتحنا نايزيهم كلتيومي ناب كلا حبريتا بإثيوبيا الزرب خوين زو على كسب إنترنت مقراصون بصيحو زنبره زعبا زي تريو لكم عبي سلاماو سلفي زملكتي وج ياكل سلام يمصا بزبل ارسي كم تريو لكم بزحات ناي بوليتيكا حلفتي بزحات ابز حجوانون اب وشت إثيوبيا خوينم دقالوس زلو ناي فانو حلافي زمن كاسي قالوت عبيت ناي بوليتيكنيات حلفتي ترخيبهم زغبرو قال محتت زغبرو غوسغواس بلعلي 30 شانلات اب لايف كاتاتلو لعلي 30 شانلات بلايف يتزرجح نيرو ابز حنت شانل تراي اب وحد ساعات 300 شح سبيو تخاتاتيلو كومون بساتلايت اب وش تعد خوينمون يكاتاتلو بساتلايتون تمحلاليف نيرو مالتي سلازي از تريو لكم فيديو او وش تعدي كيبصح بيوتيوب نخيم محلالف جن بانترنت كم تسقارصه بوحد سب في بي ان غيري نيرو انتخونه جن انترنت اب اديس ابا تمالي از فيديو زي بلايف كم محلالفو كله يسرح كم زي نبريو تحبيرو زلو أبزي عبيت بوليتيكينيات ويون صلوتي بوليتيكينياتنا إثيوبيا تصاتفهم زلو بعبيو خبوش تعدي زمن كاسي وين فانو مريحو أبوش إثيوبيا زقالس زلو بيجيكون نايسفلاليو كللات ون غامبيلا نأورومو نخالق وكيلهم استساتفون اللو مالتيو ناي بوليتيكا بارت حلفتي ون تصاتفهم اللو أبزي لدوت أيلو ون كزارب كم سمعكو نأبي أحمد ون عدي منين يرنا مبالون تزاريبون يرو مالتيو زي موتو ون عدي منين دي موتو سباتون اللو خم بعد دبرس إنزا مسلو كالون تعديمو مالو ويتعديمو ميم زي موصون اللو مبال أبزي كزاربو تسميعهم نيروم سلازي أبزي تقابرو غوسغواس وق يأكل كمون سلام يمسأ بزبل اب إثيوبيا عبي صلوا خمز نبرو كساب إنترنت كتف كم زخالو بزخ تردات خليها بركات ሀገሪቱ አካባቢዎች መልእክት እየደረሰን ነው ዩቲዩብ ብሎክ ተደርጓል በብዙ አካባቢዎች ዩቲዩብ ብሎክ ተደርጓል በበርካታ አካባቢዎች ደግሞ ኢንተርኔት እና ማለት ዋይፋይም ዴታም እንዲቋረጥ ተደርጓል አገዛዙ በርግጥም ሳይጀምር ተሸንፏል ማለት የሚቻል ይመስለኛል ጀካዙን አብዝ ምትኻብዚ መስረቲ ናይ ህወሓት ካብ ዝኾኑ አቶ ስብሓት ነጋ ካብ አሜሪካ በቀጥታ ተሳቲፉ ነይሩ ስለዚህ ነው ማዕን ዝበልናዮ ሕጥር ዝበለ ሓበሬታ ዝመስል ነይሩ ክሳብ ዝቕፅል መደብ ሰላም